عزوز سلامتنا تقبلون نايزا يوتيوب channel تعزبتي كم يتصنحوا نزقوان زدلنا زيناتات حيزلكم قريبا لخو نمكتالكم بخبر عدم كبرات سماعتي بركز بول حبريتاتات نابيتو مستعانو اغديمو ملغتي دما نوتيفيكيشن نخبت حكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواقع يترسعون بريزيدنت أمريكا دونالد جي ترامب نمرحي جرمن فريدريك مرز تسهيلوام بريزيدنت أمريكا دونالد ترامب چانسلر جرمن فريدريك مرز ننقيفة تاقنات إيران بزملكت بتري ملاشيبو چانسلر المرز إيراناويان أبين من أمريكا يورد روادو زبل رئيتو مهابو سيعبو ترامب نتي چانسلر بزعبا إيران أفلوتو زيبو لكبل غاليتوام بريزيدنت ترامب أبناي غزا رسو محبراو غزا ترو سوشال أبزلت أفو ملغتي چانسلر جرمن فريدريك مرز إيران نيكولاراو أتوار انتهاليوا زقدس أي مسلنن بزعبا انتا يزارب كمزلو أي فلتنيو كبل وقيسلوم يخون انبر چانسلر مرز إيران نيكولاراو أتوار كهلوا كم زيبلو أبز حلفة مدرتاتو بنتصور غليصو منباري ذكرم چانسلر مرز أبز حلفة سوني أمارسبرغ أبز اسمعو مدرم مريحنة إيراننا أمريكا أواردو سبب سلطان أمريكا بزيز خونا وطيت نا باكستان بملآخر نقيفيوم بتوسخ أمريكا أبكينات إيران انت عينت نايموت استراتيجي كم زمرتت نتصور كم زي كونا بمقلات أمونغو واشنطنن أوروبايان مشارخ نيتون عم يغفل اللي كم زليو أقاليعو نيروم أزو وتردما أزي أمونغو خلتيوم وغانات بزعبا يوكرين كالا أهقراو قدات ننوح عوان زتصنح مفللاي أعميق ويزركب أزي خمزيلن كلو أمونغو أمريكان إيران زتفتر خوينات زفترو زي مرقاق نتفتات عداقام تراح زي كونس واغا ندادي ماليسو نخوسخ غيرو كمزلو وول ستريت جورنال قليت يركبالهم أبور حسنة زي شيت نداد برينت بخلتنت بشوعة مئتاوي توسيخو نحاد برميل 111 شمونت دولار بتيحلهم معرو أبور حملة كاب نقادو بزوح تخرت زرخبا واغا ندادي نمبتحي ندادي كلتنت بشدش مئتاويت وسخاريوم 104.66 دولار بتيحي يركبالهم أمو داتا زحلفور حلكاتيت كباب $7 زنبر واقا ندادي برينت حجي نابتي أبوان سقات كينات زتمزقبة زلعالة نحسي 119 دولار يقربالهم إيران أمريكا قطباو اقدان تلعيلا متقابو هرموز كتكفتو مخانا كوان تقلتت ممحدار ترامبغن نتحطو كقبالو كمزي كالي ملسم بتوساخ إيران نت نيكولاراو بروغراما زملكت زرر بكتنا وحوانيات دليم زي أقراو وطري أوغاتات ندادي چرچارا أمريكاون تلوا كمز حدر تقليت زولوم بمسارة مرداتاتات أب أمريكا ماخلي واقع حدقالو ندادي 4.10 دولار بتيحو كمزو ليقلتم أزد ما دحري بجت عامة كلتا شحن 22 زلع على واقع مخانيو ناتقلت أزركب زلوم أزي خمزيلن كلو حبرات إمارات عرب كاب أوبيك كمزو وطأت تحرم مفلاتا إمارات كاب ودب سدد ندادة هاقرات كتوت موسانا لومي دحر نويح عامتات اب كلتي او زمدناتات الواز حدر زخ ابدا وسانه اقات ايمو خمزولو تقليتلوم نتينا نويح ايوان ابزوبا وشمت عرب عداقا ندادن سعود عرب زلو عبلالنت نمتصرار زعال محدش بوليتيكاوي قرقوس كوينو ترخيبلوم سعود عرب اب تتكال زلو عاوبي بتصحيت نداد تتقيمة اب لعلي كالوت ابالات ناي مفراي كوتا كتقبر عاغمي سلازنبرا إمارات نرأسها من تصال زوسدتو سقمتي نت مريحنة سعود عرب قطعا وزصرر سقمت خمس خونه يتغليص زلوم ملسي نكسنت سعود عرب دما انتاي كم زخون تصبي تغير لي ركبالم ازي زي مردا ازي كينو مفراي ندادي امونغو خلتين هاغرات ابزلو عميق جيوبوليتيكا فلليات زته مركوسه كم زخونه ونات حبر يركب سعود عرب بناي غزا رسا صعرن زتفلالي زباو سممعتن مس ايران زلوا وطري كتقالل ابد تصعرلو زلاوان إمارات كن بانصارو مولو بمولو مس أمريكان إسرائيلن وجينا مس إيران مولو خوينات ككايدة تدفق كم زلاي زحبر زي أكايدا إمارات مقصلتانايتي أبز قربا وان أبي من زترأي قجت كم زخونا زقلتو تنتنتي اتخفتت نعمقنا بحدقنيا درجة كبت مخنيات كوين خمزلون يحبروم زي إمارات كابت لالوت سلطان سعود عرب نمدام زقبروت عاري استراتيجيكاو جيغام كخوني خلي كبلوني قلتوم
سعود عرب ቀጥታው ስጉምቲ ኣብ ልዕሊ ኢማራት ክትወስድ እንተወሲናውን ኣዕናው ሰዓቤን ከም ዘስዕብ ይዝገመት እዚ ከምዚ ኢሉ እንከሎ ኣብ እስራኤል ወታደራዊ ስራሕቲ ዝቃወሙ ኦርቶዶክሳውያን ኣሁድ ኣብ መንበር ገዛ ኣዛዚ ወታደራዊ ፖሊስ እቲ ሃገር ብርጋዴር ጀነራል ዩቫል ያሚን መጥቃዕቲ ብምፍጻም ነቲ ቀጽሪ ንዝተወሰነ እዋን ተቆጻጺሮሞ ከም ዝጸንሑ ተገሊጹ እቶም ሰልፈኛታት ኣብቲ እዋን እቲ ጀነራል ምስ ስድርኡ ኣብ ዝነበረሉ ቀጽሪ መንበር ገዛ እቲ ጀነራል ንገዛ ርእሶም ተዓጽዮም ከም ዝነበሩ يتحبير زلهم نايز سقمت مخنيات ما لعلواي بيت فرد إسرائيل زهابو وسانو خينو نوتادراو سرعات زي قبلو أرثوذكساوያን أيهد زوهاب زنبرة دقوما منغستي كقرة نقبناو مرمراتاتن كجمر مأزازيوم تقاومت دما أنصار زي مقطعتي دمصኦም كسمعو كم زصنحي تغليص زلهم قدما منستر إسرائيل بنجامين نتانياهو نتفصام بتر زخونه نخوينو ኣብ ልዕሊ ሓላፊ ወታደራዊ ፖሊስ ዝተፈጸመ ኣረመኔያዊ ዓመጽ መጥቃዕቲ ፍጹም ተቐባልነት የብሉን ክብል ገሊጹሎም እቲ ቀዳማይ ሚኒስትር ወሲኹ ኣብ ልዕሊ እቶም ኣብቲ ገበን ዝተሳተፉ ውልቀ ሰባት ሓያለ ስጉምቲ ክውሰድ ከም ዘለወዩ ገሊጹ ዝርከብ ዘሎም ናብቲ ኻሊ ዜና ምስ ንሰግር ኤርትራ ዓለም ለኻዊ ማዕኸን ገንዘብ ኣብ ዓመት ክልተ ግዜ ኣብ ዝሕትሞ ናይ ዞባ ቁጠባዊ ትንበያ ኣብ ናይ ሚያዝያ 2026 ጸብጻቡ ሕጅውን ብወግዓዊ ቁጽርታት ስታስቲካዊ መረዳእታትን ዘይትግለጽ ሚስጥራዊት ሃገር ኮይና ትቕጽል ከም ዘላ ገሊጹሎም እቲ ኣብ ትሕቲ ጸቕቲ ዝተመዝገቡ ዓወታት ብዝብል ኣርእስቲ ዝወፀ ጸብጻብ ንቁጠባዊ ምንቅስቓስ ሃገራት ትሕተ ሰሃራ ኣፍሪካ ንጹር ስእለ ንምሃብ ዝዓለመ እኳ እንተኾነ ንኤርትራ ዝምልከቱ ሰሌዳታት ግን መብዛሕትኦም ባዶ ብምዃኖም ነቲ ኣህጉራዊ ትንተና ዓብዪ ብድሆ ከይንዎ ከም ዘሎ ገሊጹሎም ኣብቲ ዓለም ለኻዊ ማዕኸን ንኹለን ኣባላት ሃገራት ከም ቁጠባዊ መነጽር ገይሩ ዝጥቀመሉ ዝርዝር ሰሌዳታት ብዛዕባ ዕቤት ሃገራዊ ጃምላ እቶት ወይ ፍርያት መጠን ወጋታት ወይ ዝቕባበ ከምኡውን ሃገራዊ ዕዳ ኤርትራ ዝገልጹ ስታስቲካዊ መረዳእታታት ኣይተረኽቡን እቲ ትካል ነቲ ኩነታት ንምግላጽ ኣብ ትሕቲ ሰሌዳታት ዘስፈሮ መብርህ መሰረት ምስ ኤርትራ ዘሎ ናይ መረዳእታ ዳታ ምልውዋጥ ካብ 2019 ጀሚሩ ከም ዝተቋረጸ ይዝገልጽ እዚ ወግዓዊ ሓበሬታ ናይ ምስኣን ብድሆ ንኤርትራ ኣብቲ ዓለም ለኻዊ ቁጠባዊ ካርታ ከም ሓንቲ ጸላም ነጥቢ ከም እትረአ ብምግባር ካብ ዓለም ለኻዊ ናይ ገንዘብ ምንቅስቓስ ክትግለልን ንኣውፈርቲ ስጋት ክፈጥርን ምኽንያት ከም ዝኸውን ይዝገልጽ ኤርትራ ኣባል ዓለም ለኻዊ ማዕኸን ገንዘብ እኳ እንትኾነት ካብ 2019 ጀሚራ ነቲ ዓለም ለኻዊ ትካል ዓመታዊ ቁጠባዊ ጸብጻብ ካብ ምቕራብ ተዓቂባ ትርከብ እዚ ብመንግስቲ ኤርትራ ዝተመርጸ ቁጠባዊ ምስጢራዊነት ዝመስል ኣካይዳ እቲ ሃገር ኣብ ከም ምሕቃቕ ዕዳን ዓለም ለኻዊ ፋይናንሳዊ ሓገዛትን ዝኣመሰሉ ዕድላት ክትግለል ከም ዝገብራ ይዝግለጽ ይኹን እምበር መንግስቲ ኤርትራ ብዛዕባ ኣህጉራውያን ትካላትን ቁጠባዊ ፖሊሲታቱን ናይ ነዊሕ ግዜ ንጹር መርገጺ ከም ዘለዎ ዝፍለጥ እዩ ኤርትራ ካብ ደገ ዝመጽእ ልቓሕ ሓገዛት ንድሕረት ዘቃልዕ ንናጽነት ውሳነ ዝገዝእ ከምኡውን ሃገራት ናብ ዕዳ ዝሽምም ዝብል ጽኑዕ እምነት ኣለዋ ብመሰረት እዚ ርእሰ ምርኮሳዊ ቁጠባዊ ፍልስፍና እቲ ሃገር ኣብ ክንዲ ኣህጉራውያን ወፈርቲ ዝስሕብ ዳታ ምዝርጋሕ ኣብ ውሽጣዊ ዓቕማ ብምትኳር ንመሰረታዊ ልምዓት መደባት ቀዳምነት ከም እትህብያ ትገልጽ ዓለም ለኻዊ ማዕኸን ገንዘብ ዋላ እኳ ሕፅረት ሓበሬታ እንተሃለዎ ካብ ዝተፈላለዩ ምንጭታት ካብ ዝረኸቦ መረዳእታት ጥራይ ተመርኪሱ ቁጠባ ኤርትራ ኣብ ዓመት 2026 ብመጠኑ ኣስታት 2.9 ሚእታዊት ክዓቢ ከም ዝኽእል ትንበይኡ ኣቕሚጡ ይርከባሎም እቲ ኣብ ኤርትራ ዝረአ ዘሎ ዕቀባ መረዳእታ ምስቲ ኣብ ጎረባብቲ ሃገራት ቀርና ኣፍሪካ ዝረአ ዘሎ ንጡፍ ቁጠባዊ ምንቅስቓሳት ክነጻጸር እንከሎ ዝያዳ ፍሉይ ይገብሮም ኢትዮጵያ ኣብ ትጸብጻብ ከም ሓንቲ ኣብ ቁጠባዊ ምስግጋር ዘላ ሃገር እውን ተጠቒሳ ትርከብ ኣላ ዓለም ለኻዊ ማዕኸን ገንዘብ ኢትዮጵያ ኣብ ሸርፊ ዝካየደቶ ቁጠባዊ ስጉምታት ከም ዓብዪ ዓወት ክገልጾ እንከሎ እቲ ሃገር ኣብ 2026 ናይ 6.9 ሚእታዊት ዕብየት ከተመዝግብ ከም እትኽእል ይትንብይ ኤርትራ ካብዚ ዞባዊ ሓበሬታትን ነፂላ ምትራፋ ኣብቲ ብሰንኪ ክሊማዊ ለውጢ ኣብ ሕርሻ ንግድን ዝመጽእ ጸቕጢ ንምክልኻል ዝግበር ሓበራዊ ዞባዊ ጻዕሪ ዓንቃፊ ተራ ከም ዘለዎ ድማ ግምት ይቐመጥ ቁጠባዊ ኺላታት ከም ዝሕብርዎ ድማ ንጹር ቁጽርታት ዘይምህላው ማለት ሓንቲ ሃገር ቁጠባዊ ፖሊሲታታ ክትገልጽ ወይ ምስ ጎረባብታ ክትነጻጸር ኣይክትክእልን ክብሉ ይገልጹ ብሓፈሻ እቲ ትካል ዘውፅኦ ጸብጻብ ከም ዘመልክቶ ቀርና ኣፍሪካ ኣብ መንጎ ተስፋን ብድሆታትን ትወሳወስ ዘላ ዞባያ ክብል ይገልጻ ኣብዚ ዞባ ግልጽነት ሓበሬታ ንዕብየት ወሳኒ ተራ ክጻወቱ እንከለው ኤርትራ ግን ሕጂ ብቁጽርታት ዘይትግለጽ ሚስጥራዊት ሃገር ኮይና ትቕጽል ከም ዘላዩ እቲ ትካል ገሊጹ ዝርከብ ዘሎ እዚ ከምዚ ኢሉ እንከሎ መንግስቲ እንግሊዝ ኣብ ልዕሊ ኤርትራ ናይ መገሻ መጠንቀቕታ ኣውፂኡ ከም ዘሎ ተገሊጹሎም ቤት ጽሕፈት ጉዳያት ወጻኢ እንግሊዝ ሎም ኣብ ዘውፅኦ መግለጺ ዜጋታት ካብ ኩሉ መሬታት ዶባት ኤርትራ
ኣብ ውሽጢ 25 ኪሎሜትር ከይከዱ ኣተሓሳሲብሎም እቲ ሚኒስትሪ ኣብ ዝሃቦ መግለጺ ኣብዚ እዋን እዚ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ኣብ ልዑል ደረጃ በፂሑ ኣሎ ክብል ይገልጽ። ግጭት እንተኣጋጢሙ መንግስቲ እንግሊዝ ዜጋታቱ ንምስጓግ ወይ ድማ ፊት ንፊት ቆንስላዊ ኣገልግሎት ንምሃብ ኤምባሲ እንግሊዝ ኣብ ኣስመራ ከይዱ ናብቲ ናይ ጉዕዞ መጠንቀቕታ ዝተዋህቦም ቦታታት ሓገዝ ክገብር ከም ዘይክእል እውን አብርሂሎም። እቶም ዲፕሎማሰኛታት ካብ ኣስመራ ወፃኢ ናብ ዝርከቡ ቦታታት ክኸዱ ካብ መንግስቲ ኤርትራ ፍቃድ ከም ዘድልዮም እውን አብርሂ ዝርከብ ዘሎም። እዚ ከምዚ ኢሉ እንከሎ ኣብ ርእሰ ከተማ ኣስመራ ብዝተወልዐ ባራሓዊ 2 ሰባት ከም ዝሞቱ መንግስታውያን ማዕከናት ዜና ሓቢረን። ሓደ ወዲ 36 ዓመት ከም እውን ጓል 21 ዓመት ኣብቲ ብሰንበት 26 ሚያዝያ ዘጋጠመ ባራሓዊ ከም ዝሞቱ ተገሊጹ ዘሎም። ካብቲ ባርዕ ዝድሓኑ ሓንቲ ኣደን 4 ቆልዑን ብዝወረዶም ጉዳት ኣብ ሆስፒታል ተዓቂቦም ከም ዘለውን እቲ ጸብጻብ ይጠቅስ። ጠንቂ ናይቲ ኣብ ምምሕዳር ከባቢ ሓሊበት ዘጋጠመ ባርዕ እንታይ ምዃኑ ንምርግጋጽ መርመራታት ይካየድ ከም ዘሎ ሓላፊ ምክልኻል ገበን ናይ 6 መደበር ፖሊስ ኣቶም ክብሪ ኣብ ገብረ ክርስቶስ ሓቢሩሎም። እቲ ሓደጋ ዝተኸስተ ከባቢ ሰዓት 12:30 ድሕሪ ቀትሪ ኮይኑ እቲ ባርዕ ንምቁፅጻር ኣሃዱ መጥፋእቲ ሓዊ ምስ ነበርቲ እቲ ከባቢ ብምዃን ብዝገበር ርብርብ ኣብ ውሽጢ 30 ደቂቕ ኣብ ትሕቲ ቁፅፅር ከኣቱ ከም ዝተኻእለ ተገሊጹ ዘሎም። እንተኾነ ግን ብትሰንኪ እቲ ዝተፈጥረ ጽዑቕ ትኪ ሓንቲ ኣደን 4 ቆልዑን ብምዕፋኖም ህጹጽ ሕክምናዊ ረድኤት ንምርካብ ናብ ሆስፒታል ኦሮታ ተወሲዶም ከም ዘለዉ ተገሊጹ ዘሎም። እቶም ግዳያት ኣብዚ እዋን እዚ ኣላይ ክንክን ይግበረሎም ከም ዘለውን ተፈሊጡ ይርከብ ክብል እቲ ኣብ ጋዜጣ ሓዳስ ኤርትራ ዝወፅእ ሓበሬታ የምልክት። ሕብረተሰብ ምስ ሓዊ ዝተተሓዘ ግቡእ ጥንቃቐ ክገብር ዝተማሕፀኑ ሰበመት መጥፋእቲ ሓዊ ተቐጻሊ ባህርያት ዘለዎ ንብረት ኣብ ውሽጢ መንበሪ ኣበይቲ ካብ ምኽዛን ክቁጠቡን ጻውዒቶም ኣቕሪቦም ይርከቡ ኣለዉ። ኣብ ኤርትራ ባራሓዊ መንበሪ ሳሕቲ ዘጋጥም እኳ እንተኾነ ኣብ ቀረባ ዓመታት ግን ሓላሓሊፉ ክረአ ጸኒሑ። ናብቲ ናይ መወዳእታ ዜና ምስ ንሰግር ሓንቲ ብሩስያዊ ቢልዮነር እትውነን ዓባይ ጀልባያት በቲ ኣሜሪካን ኢራንን ዓፀኒቑ ዘለዋ መጻወ ሆርሙዝ ክትሓልፍ ከም ዝኸኣለ ተፈሊጡሎም። እታ 142 ሜትሮ ቁመት ዘለዋ ኖርድ ተባሂላ ትጽዋዕ ጀልባ ምስቲ መሓዛ ፕሬዚደንት ቭላድሚር ፑቲን ዝኾነ ኣሌክሴይ ሞርዳሾቭ ዝተባሃለ ሃብታም ምትእስሳር ከም ዘለዋ ይግለጽ። ኣብ ዝሓለፈ ቀዳም ሰንበት ካብ ሕቡራት ኢማራት ዓረብ ናብ ዖማን ከም ዝኣተወት እዩ ዝግለጽ ዘሎ። ኣብ ዝቐረባ መዓልታት ላዕለዋይ ልኡኽ ኢራን ምስ ፕሬዚዳንት ፑቲን ዝርከቦም ሰበስልጣን ሩስያ ተዘራሪቡ ምንባሩ ይዝከር። ዋላ እኳ እቲ ቢልዮነር ብቐጥታዊ ዝውንና እንተዘይኮነ ኣብ ትሕቲ በዓልቲ ቤቱ ትውንኖ ትካል ዝተመዝገበት እያ። እታ $500 ሚልዮን እትግመት ሓያሎ ደርብታት ዘለዋ ክብርቲ ጃልባ ብዓርቢ ካብ ዱባይ ተበጊሳ ናብ ርእሰ ከተማ ሞስኮ ኣትያ ዘላ። ምዕጻው ናይቲ ማሕንቆ ንግዲ ነዳድን ካልእ ቀመማዊ ቀረባትን ዝኾነ መጻወ ሆርሙዝ ኣብ ዕዳጋ ዓለም ቅልውላው ፈጢሩ ይርከብ። እምበር ከስ ክቡራት ተዓዘብቲ ነዚ እዋን ዝድልናይ ሓበሬታ ዝመስል ነይሩ። ብኸሊእ ዜና እስካዕ ንራኸብ ሰላም።